ቅዱሳት ምን ይሁን ቅዱሳን ሽበይ ይሄነው ካፕተን ይባል ካፕሲ ፎልስ ሳል ካፕታይ ተመራሪ ናይ ሰርቲፊኬት ሳልሳይዞር ባይብል ስኩል ኬብሮን ባይብል ስኩል ናይ ስምርቲ እዚ ተኻፋል ሙኻነይ እንገዛር ሰይ ተመደለኛ ገይረ ይዝርያ ምክንያቱም ነዚ ስምርቲ እዚ ካብ ዝጅምራት ሒዘ ኣብ ሂወተይ ብዙሕ ለውጥን ብዙሕ ምስጋር ንርአ እዚ ትምህርቲ እዚ ድማ ናይ ብሓቂ ንክርስቶስ ዘርኢ ትምህርቲ እዩ ብጣዕሚ ንክርስቶስ ርኢ ድማ ዝሓፈረ ስለዘየለ ኣብ ሂወተይ ብዙሕ ሰላመይ በዚሑ ክብርና ኣምላኽኩም ስለዚ ብዙሓት ቅዱሳት ድማ እንታይ ክገብረኩም ይደሊ ነዚ ትምህርቲ እዚ ክትካፈልዎ በዚ ኣጋጣሚ እዚ ክዕድመኩም ይደሊ ኣፖስል ድማ ነዚ ዋጋ ክፍልካ ትምህርና ዘለካ እግዚኣብሄር ዓስብካ ይክፈልካ ወይ ተባረኽካ ደባትካ የስፋሓዮ ነቲ ሚኒስትሪ ድማ ክትሕግዙ ትኽእሉ ብዝተፈላለየ መንገዲ ኣብ ጎኒ ደወሉ እግዚኣብሔር ባርኩም ተባርኩ ሂወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መንገዲ ትምህርቲ ክትከታተሉ ትኽእሉ እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትምሃሩ ትኽእሉ ንዝበለፀ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ፀሓፉልና ወይ ከዓ ብዘን ቴሌፎናት ተወቀሱና ብሃዋርሕን ሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ